በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ሰላም ዝኸበርኩም ተኸታተልቲ CM ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንዝሓለፉ ኣርባዕተ መዓልታት ክካየድ ዝጸንሐ ዙር ባኒዋንጊ ሓሙስ 25 ሓምለ ብዓብላልነት ኤርትራውያን ተቐዳደምቲ መዛዘሚ ረኺቡ። ኣብዛ ራብዐይቲ መድረኽ ተቐዳደምቲ 162.8 ኪሎ ሜተር ዝርሕቀታ እታ ዝበደህት መድረኽ ወይ ድማ ንግስቲ መድረኽ እዮም ኣካይዶም። ካብ ኤፍዲኬሽን ናብ ትረንጋኖ ድሕሪ ምጽንባሩ ምስ ብሉጻት ሰለስተ ዘይሰኣን ኦሎምፒካዊ መርሃዊ ቅዱስ ኣብዛ መድረኽ ንውድድሩ ብ4 ሰዓትን 34 ደቂቕን 56 ካልኢትን ብምዃን ዕዉት ራብዓይ መድረኽ ዙር ባኒዋንጊ ኮይኑ። ወዲ ጋንትኡ ወዲ ሃገሩን መትከል ኢዮብ ብደቂቕን 13 ካልኢትን ድሒሩ ካልኣይ ተርታ ሒዙ። ስጳኛዊ ቤንጃሚን ፕራደስ ድማ ብ2 ደቂቕን 13 ካልኢትን ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣባላት 7-11 ኤቨን የማነ ብ15 ደቂቕን 18 ካልኢትን ድሒሩ መበል 30፣ ኣኽሊሉ ገብረሂወት ወዲ ዓላ ድማ ብ23 ደቂቕን 8 ካልኢትን ድሒሩ መበል 45 ተርታ ሒዙ ውድድሩ ዛዚሙ። በዚ መሰረት መርሃዊ ቅዱስ ብ14 ሰዓትን 31 ደቂቕን 6 ካልኢትን ዕዉት ዙር ባኒዋንጊ 2024 ኮይኑ ውድድሩ ዛዚሙ። መትከል ኢዮብ ብ9 ካልኢታት ድሒሩ ካልኣይ፣ ኤቨን የማነ መበል 26፣ ኣኽሊሉ ገብረሂወት ድማ መበል 41 ተርታ ሒዙ ውድድሩ ዛዚሙ። ብነጥቢ ኢስቶንያዊ ማርቲን ላስ ብ32 ነጥቢ ቀዳማይ ኮይኑ ተዓዊቱ። መትከል ኢዮብ ብ15 ነጥቢ ታሽዓይ፣ መርሃዊ ቅዱስ ብ11 ነጥቢ 10ይ፣ ኤቨን የማነ ብ5 ነጥቢ መበል 17 ተርታ ሒዙ። መርሃዊ ቅዱስ ብ31 ነጥቢ ኣንበሳ ዓቐብ ዙር ባኒዋንጊ ኮይኑ ድርብ ዓወት እውን ጨቢጡ። መትከል ኢዮብ ብ21 ነጥቢ ካልኣይ፣ ኣኽሊሉ ገብረሂወት ብ2 ነጥቢ መበል 18 ተርታ ሒዙ። ብጋንታ ናይ ምራም መትከልን ትሬንጋኖ ፖሊጎት ቲም ቀዳመይቲ ኮይና ተዓዊታ። ኤርትራውያን ተቐዳደምቲ ኣብ ኤውሮጳ ብመንገዲ ቢንያም፣ ኣብ ኤስያ ብመንገዲ ሄኖክ ሙሉብርሃን፣ መትከል ኢዮብን መርሃዊ ቅዱስን ደሚቖም ኣለዉ። ኣበይ ደኣሉ እሞ ተሪፉ? መርሃውን መትከል ኢዮብን ኣብዚ ውድድር ብዝሓዝዎ ደረጃ ብድምር 80 ነጥቢ ናይ UCI ናብ ሃገራዊት ጋንታ ኤርትራ ረኪቦም። ቤልጅማዊት ኢንተርማርሸ እውን ውዕል ምንኣስ ሓዉ ቢንያም ግርማይ ዝኾነ መዋእል ግርማይ ኣብታ ጋንታ ዝቐጽሎ ሓድሽ ውዕል ከፈርሞ ምዃና ሳይክሊንግ ኣፕ ቱ ዴት ዝተባህለት ማዕከን ዜና ገሊጻ። መዋእል ግርማይ ዝሓለፈ ዓመት እዩ ካብ ክለብ ደንደን ሚኒስትሪ ምክልኻል ናብ መጋቢት ጋንታ ኢንተርማርሸ ዋንቲ ሪዝ ቴክኖል ተጸንቢሩ። ወዲ 19 ዓመት መዋእል ግርማይ ብናይ ምዕባይ ሓዉ ቢንያም ግርማይን ቱር ዲ ፍራንስን ጽልዋን ቅድሚ 3 ዓመታት ቅድም ብሽክለታ ከም ዝጀመረ እዛ ማዕከን ዜና ወሲኻ ትገልጽ። ስፖርቲንግ ዳይሬክተር ዋንቲ ሪዩስ ኬቨን ቫን ማልሰን ንኩነታት መዋእል ግርማይ ኣመልኪቱ ኣብ ዝሃቦ መግለጺ፣ ቢንያም ኣብ ምምጻእ መዋእል ዓቢ ተራ እዩ ተጻዊቱ። ቢንያም ንሓዉ ዝኸውን ቦታ ዝርከበና እንተኾይኑ እውን ተወኪስና፣ ንሕና ድማ ከነገናዝብ ጀሚርና ብምባል ዘረብኡ ይጅምር። ብብቕዓት መዋእል ዝተመሰጠ ቫን መልሰን ቀጺሉ፣ መዋእል ኣብዛ ጋንታ ዘሎ ሓዉ ቢንያም ስለ ዝኾነ ኣይኮነን፣ ዓቕሚ ስለ ዘለዎ እዩ። ስለዚ ድማ እዩ ዕድላት ዝረክብ ዘሎ። ካብኡ ንረኽቦ ዘለና ጸዓትን ዋጋን ኣዝዩ ጽቡቕ እዩ ክብል ቫን ሜልሰን ኣብ መዋእል ዘለዎ ኣድናቖት ይገልጽ። ንኹነታት ኣቃውምኡ ኣመልኪቱ ኣብ ዝሃቦ ተወሳኺ ሓሳብ ድማ፣ ቁሩብ ንሓዉ እዩ ዝመስል፣ ማለት ቁሩብ ጎቦታት ኣብ ዝኾነሉ እዋን ንፉዕ ጎያዪ እዩ። ብሉጽ ሓዃር ዓቐብ ኣይኮነን፣ ግን ኣዝዩ ቅልጡፍ ክኸይድ ይኽእል እዩ። ድሮ እውን ገለ ዓበይቲ ነገራት ኣርእዩ እዩ። ክሳብ ክንደይ ክኸይድ ከም ዝኽእል ክፈልጥ ብሓቂ ሃንቀውታ ኣለኒ፣ ምኽንያቱ ብሉጽ ተቐዳዳማይ ክኸውን ይኽእል እዩ ዝብል ግምት ኣለኒ ክብል ኣብ ግዜ ልምምድ ብመዋእል ከም ዝተመሰጠ ዝገለጸ ቫን ሜልሰን፣ መዋእል ኣብ መሬት ኤውሮጳ ኣብ ፈላማይ ጸወትኡ ብዘይ ጸገም ኣይነበረን። ኣብታ ናይ መጀመርያ ውድድር ድማ ትሑት ሙቐት ሰብነት ኣጋጢምዎ እዩ። መዋእል ናብ ቤልጅም ምስ በጽሐ ነዊሕ ከይጸንሐ ናይ ሓልቁምቱ መስበርቲ ኣጋጢምዎ። መዋእል ካብ መስበርቲ ምስ ተመለሰ ኣብ ትሕቲ 23 ዓመት ኢሽቦርን ፍራንክፈርት ምስ ብሉጻት ብሉጻት 25 ኮይኑ ውድድሩ ብምፍጻም ናብ ጸወታ ተመሊሱ። መዋእል ኣብ ቻምፒዮን ኤርትራ ዘርኣዮ ቁመና ብብዙሓት ናእዳ ኣትሪፉ እዩ። ኣብቲ ብዓወት ናትናኤል ተስፋጽዮን መፈጸምታ ዝረኸበ ቻምፒዮን ኤርትራ ድማ ንዓቢ ሓዉ ቢንያም ግርማይ፣ ሄኖክ ሙሉብርሃን፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄርን ዝርከቦም ዓበይቲ ተቐዳደምቲ ስዒሩ ራብዓይ ተርታ ምሓዙ እውን ኣይርሳዕን። ንልምምድ ምስ ቢንያም መዋእል ናብ ኤርትራ መጺኡ ዝነበረ ኢስቶንያዊ ሬን ተራመ፣ መዋእል ድሕሪ ምዝዋር 200 ኪሎ ሜተር ኣብ ቅጽበታዊ ውድድር ካብ ሓዉ ቢንያም ግርማይ ከም ዘይሓምቕ ገሊጹለይ ክብል ስፖርቲንግ ዳይሬክተር ዋንዝሪዩዝ ኬቪን ቫን ሜልሰን ኣብ መወዳእታ ገሊጹ። ስጳኛዊት ክለብ ሪያል ማድሪድ 1.08 ቢልዮን ኣታዊ ምግባራ ወግዓዊ ድሕሪ ምግባራ ኣብ ታሪኽ ኩዕሶ እግሪ ቀዳመይቲ ክለብ ነዚ ክብሪ ዝበጽሐት ክትከውን በቂዓ። ሪያል ማድሪድ እዚ ኣታዊ ካብ መሸጣ ተጻወትቲ ዝርከቦ ዝተፈላለየ ንግዳዊ ውዕላት እያ ነዚ ኣታዊ ረኺባቶ። ሪያል ማድሪድ ዝሓለፈ ዓመት ንላሊጋን ቻምፒየንስ ሊግን ደሪባ ምውሳዳ ይፍለጥ። ዝሓለፈ ዓመት መጽሔት ፎርብስ ንሪያል ማድሪድ 6 ቢልዮን ከም ትትመን ገሊጹ ምንባሩን ዝኸበረት ክለብ ዓለምና ክብል ጠቒስዋ ነይሩ። ንዓ ስዒባ 3 ሚልዮን ዝተተመነት ክለብ ዓርሞሸሽ እንግሊዛዊት ክለብ ማን ዩናይትድ እያ። ሪያል ማድሪድ ሎም ዓመት ኣታዊ ጌራቶ ዘላ 1.08 ቢልዮን ካብ ዝሓለፈ ዓመት ዝገበረቶ ኣታዊ ብ230 ሚልዮን ዝዛየደ ኮይኑ፣ ብሚእታዊት ክረአ ከሎ ድማ ካብ ዝሓለፈ ዓመት ዝረኸበቶ ኣታዊ ብ27 ሚእታዊት ወሲኹ ኣሎ። ሪያል ማድሪድ ንሱፐር ካፕ ስጳኛ፣ ላሊጋን ቻምፒየንስ ሊግን ብምዕዋት ኣብ ፋይናንሳዊ ኣታዊ ዓመት ስፖርት 2023/2024 16 ሚልዮን ኣታዊታት ገይራ እያ። ሪያል ማድሪድ ነዚ ኣታዊታታ ካብ ሽያጥ ማልያ፣ ናይ ቴሌቪዥን እቶት፣ ሽያጥ ተጻወትን ዋንጫ ብምዕዋት ዝረኸበቶ ምቑሽሽን ዝተፈላለዩ ኣብ ማልያን ኣብ ሜዳ ዝልጠፉ መዋዕውዒ ውዕላትን ዝርከቦ ንግዳዊ ውዕላት እያ ረኺባቶ። በዚ ድማ ማድሪድ ቀዳመይቲ ቢልዮን መኽሰብ ዝረኸበት ናይ ኩዕሶ እግሪ ጋንታ ክትከውን በቂዓ ዘላ። እዚ ከምዚ ኢሉ ከሎ፣ ሪያል ማድሪድ ምስ ኩባንያ መፍረ ኤሌክትሮኒክስ ኤችፒ ብርኩት ኣታዊ ዝርከቦ ውዕል ንምፍራም ኣብ ጥርዚ በጺሓ ኣላ። ኩባንያ ኤችፒ ኣብ ምፍራይ ላፕቶፕ ኮምፒውተር ዝርከብ ዝተፈላለየ ኤሌክትሮኒክ ኣብ ምፍራይ ዝነጥፍ ትካል ኮይኑ፣ ስም ናይዚ ትካል ኣብ እጅገ ማልያ ሪያል ማድሪድ ስም ትካሉ ክውዕውዕ ዓመታዊ 70 ሚልዮን ዩሮ ነዛ ስጳኛዊት ክለብ ክኸፍል ኣብ ጥርዚ ስምምዕ በጺሑ ኣሎ። ወሳኒ ተጻዋታይ ማን ሲቲ ኬቨን ደብሮይነ ካብ ክለባት ስዑዲ ዓረብ ሰሙናዊ 1 ሚልዮን ክፍሊት ዝረኽበሉ ውዕል ክነጽጎ ተዳልዩ ምህላዉ ዴይሊ ስታር ገሊጻ። ዝሓለፈ መዓልታት ኣሰልጣኒ ማን ሲቲ ፐፕ ጓርዲዮላ ኬቨን ናብ ዝኾነት ጋንታ ኣይሽየጥን እዩ ክብል መርገጺ ክለቡ ዝሓበረ ኮይኑ፣ ደብሮይነ ግን ነዛ ኣብ ህይወት ሓንሳብ ዘጋጥም ዕድል ብስድራ ቤታዊ ምኽንያት ክነጽጎ ተዳልዩ ምህላዉ ትገልጽ። ስዑዳዊት ክለብ ኣል ኢትሓድን ሓድሽ ኣሰልጣኒ ላውረንት ብላንክ ቆሪጻ መሳርዓ ንምድልዳል ኣብ ስርሓሉ ዘላ፣ እዚ ኣሰልጣኒ ኣድናቒ እዚ ቤልጅማዊ ሓሎ ከፋፋሊ ምዃኑን ኣብ ክለብ ኢትሓድ መሪሕ ተራ ብምሓዝ ዝሓለፈ ዓመትን ኣል ሂላልን የሕሊፉ ዝሃበታ ዘውዲ ቻምፒዮና ክትምልስ ድላይ ከም ዘለዎን ዴይሊ ስታር ትገልጽ። ላውረንት ብላንክ ንፈረንሳውያን ካንተን ካሪም ቤንዜማን ኣብ መሳርዑ ዝሓዘ ኮይኑ፣ ኣብ መንጎ እዞም ተጻወትቲ ጥምረት ዝፈጥር ቦታ ቁጽሪ 10 ዝሽፍን ተጻዋታይ ንምዕዳግ ቀዳማይ ዕዮ ገዛ ሓለፍቲ ዕድጊ ክለቡ ሂቡ። ደብሮይነ ቅድሚ ኣብ ሲቲ ክጸንሕ ምውሳኑ ብዛዕባ ናይ ስዑዲ ጉዕዝኡ ምስ በዓልቲ ቤቱ ድሕሪ ምዝርራቡ፣ ብዛዕባ መጻኢ ደቆም ድሕሪ ዝገበርዎ ዝርርብ፣ በዓልቲ ቤቱ ነቲ ሓሳብ ብዘይምቕባላ ንስድራ ቤቱ ክብል ኣብ ማንቸስተር ክጸንሕ ወሲኑ። ደብሮይን በዓልቲ ቤቱን ኣብ ማንቸስተር ክጸንሑ ዝወሰኑ ምኽንያት ናይ ትምህርቲ ኩነታት በኹሪ ወዶም ማሶን ሚልያን ኮይኑ፣ እዚ 8 ዓመት ቆልዓ ትምህርቱ ከይሰናኸል ኣብዚ ውሳኔ ከም ዝበጽሑ ዝግለጽ ኮይኑ፣ ወዲ 33 ዓመት ደብሮይነ ኣብ ናይ ማን ሲቲ ውዕሉ 12 ኣዋርሕ ጥራይ ዝተርፎ ብምዃኑ፣ ማን ሲቲ ተቐላጢፋ ሓድሽ ኮንትራት ክትቅርበሉ ትጽቢት ይግበረላ። እዚ ከምዚ ኢሉ ከሎ፣ ሓላው ውልዳት ማን ሲቲ ብራዚላዊ ኤደርሰን ካብ ክለቦም ክወጽእ ከም ዝኽእል ፐፕ ጓርዲዮላ ኣሚቱ። ኤደርሰን ብብርክት ዝበላ ክለባት ስዑዲ ዝህደን ዘሎ ኮይኑ፣ ማን ሲቲ ዝቐረበትሉ ኮንትራት ምስ ዘይፍርሞ ኣብዚ ክራማት ከተፋንዎ ምዃና ኣፍሊጣ ኣላ። ጓርዲዮላ ብዛዕባ ኤደርሰን ዝቐረበሉ ሕቶ፣ ብዛዕባ መጻኢኡ ዝፈለጥክዎ የለን፣ ምሳና ክጸንሕ ይደሊ፣ እቲ ውሳነ ግን ናቱን ናይ ዝደልዮን ክለባትን እዩ ብምባል ኩነታት ኤደርሰን ካብ ኢዶም ወጻኢ ምዃኑ ኣፍሊጡ። ናይ ቅድም ኣከፋፋሊ ክለብ ማን ዩናይትድ ዝነበረ ሰሜን ኣየርላንዳዊ ፊሊፕ ሙልሬይን ኣብዚ ግዜ እዚ ቀሺ ኮይኑ ከም ዘሎ ዴይሊ ሜይል ገሊጻ። እዚ ኣብ ማእከል ሜዳ ዝጻወት ዝነበረ ኣከፋፋሊ ብዘካ ማን ዩናይትድ ምስ ክለባት ኖርዊችን ካርዲፍን ምጽዋቱ ዝፍለጥ ኮይኑ፣ ንሃገራዊት ጋንታ ኣየርላንድ 27 ግዜ ምጽዋቱ ይፍለጥ። ሙልሬይን ኣብ 2017 ናብ ቤተ ክርስቲያን ብምምላስ ዲያቆን ኮይኑ ከገልግል ጀሚሩ። ሙልሬይን ብኣካዳሚ ማን ዩናይትድ ድሕሪ ምሕላፉ ናብ ዓባይ ጋንታ ሓሊፉ ሓንቲ ጸወታ ጥራይ ድሕሪ ምጽዋቱ ኣብ 1999 ናብ ክለብ ኖርዊች ተሰጋጊሩ ክጻወት ጀሚሩ። ኣብ ክለብ ኖርዊች ብደገፍቱ ተፈታውን ተጻዋታይ ክኸውን ድሕሪ ምብቅዑ ኣብታ ክለብ 150 ጸወታታት ከካይድ በቂዑ ነይሩ። ድሕሪ እዚ ሙልሬይን ኣብ 2005 ናብ ክለብ ካርዲፍ ተሰጋጊሩ ክጻወት በቂዑ ነይሩ። ክሳብ 2008 ብመገዲ ክለባት ላይተን ኦሪየንትን ሊዮንን ታውን ዝሓለፈ ናይ ጸወታ ዘመኑ ዘብቅዐ ሙልሬይን ዘይከም ካልኦት ተጻወትቲ ኩዕሶ እግሪ ነበር ኣብ ሞያ ምስልጣን ይኹን ናይ ቲቪ ትንተና ክኣቱ ኣይመረጸን። ንሱ ኣብ 31 ዓመት ዕድሚኡ ፍቕሪ ኩዕሶ ክወጻሉን ከም ዝጀመረ ናብ ናይ ከባቢኡ ካቶሊካዊት ቤተ ክርስቲያን ብምኻድ ስርዓት ቤተ ክርስቲያን ክመሃር ጀሚሩ። ሙልሬይን ነዚ ኣጋጣሚ ክገልጾ ከሎ፣ ኣብ ናይ ኖርዊች ናይ ጸወታ ግዜ ኩዕሶ እግሪ ከሰልችወኒ ጀሚሩ፣ ንህይወተይ ናብ ካልእ ክኸይድ ከም ዘለኒ እውን ተረዲኡኒ ክብል ይገልጾ። ድሕሪ እዚ ሙልሬን ኩሉ ነገር ገዲፈ ጸሎት ከዘውትር ጀሚረ፣ ኩዕሶ እግሪ ብዙሕ ውረድ ደይብ ነይሩ ብምባል ይውከስ። ብድሕሪ እዚ ብዝወሰዶ ትምህርቲ ሙልሬን ኣብ 2017 ናይ ቅሽነት ማዕርግ ብምውሳድ ኣብ ቤተ ክርስቲያን የገልግል ኣሎ። ፒተር ክሮፕ ናብ ኖርዊች ጋንታ ኣብ ዝነበርኩሉ ሙልሬን ናብዚ ሕጂ ዘለዎ ደረጃ ክበጽሕ ተራ ካብ ዝነበሮም ሰባት ምዃኑ እውን ሙልሬን ይገልጽ። ኦሎምፒክ 2012 ለንደን ንፓሪስ በሊጻ ከተእንግዶ ከም ኣምባሳደር ኮይኑ ዝሰርሕ ዴቪድ ቤካም ኣብ ጎኒ ቦሪስ ጆንሰንን ልኡል ሰባስቲያን ኮይኑ ልዑል ተራ ተጻዊቶም ነይሮም። ንምእንጋድ ኦሎምፒክ ኣብ ዝካየድ ዝነበረ ጎስጓስ ቤካም ብዙሕ ኣድናቖት ዘትረፈ ጎስጓስ ከም ዘካየደ ዝዝከር ኮይኑ፣ ለንደን ኦሎምፒክ ከተእንግድ ድሕሪ ምምራጻ ኣብ 2007 ካብ ሪያል ማድሪድ ናብ ኣሜሪካዊት ክለብ ኤልኤ ጋላክሲ ድሕሪ ምግዓዙ ኣብ 2010 ምስ ኤሲ ሚላን ናይ ለቓሕ ዓመታት ድሕሪ ምሕላፋ ናብ ፒኤስጂ ምስግጋሩ እውን ይዝከር። ቤካም ኣብ 2012 ኣብ ኤልኤ ጋላክሲ ዝነበሮ ውዕል ናብ ውድድር ኦሎምፒክ ክትሳተፍ ዘኽእል እዩ ነይሩ። ብመሰረት ናይ ኦሎምፒክ ሕጊ ሓንቲ ሃገራዊት ጋንታ ኣብዚ ውድድር ትሕቲ 63 ዓመት ተጻወትቲ ጥራይ ከተሳትፍ ዝፍቀዳ ኮይኑ፣ ሰለስተ ዓበይቲ ተጻወትቲ ጥራይ ከተሳትፍ ዝፍቀዳ ኮይኑ፣ ኣብ ኦሎምፒክ 2012 ትነጥፍ ሃገራዊት ጋንታ እንግሊዝ ብናይ ሽዑ ኣሰልጣኒ ትሕቲ 21 ዓመት ሃገራዊት ጋንታ ዝነበረ ስቱዋርት ፒርሲ ትስልጥን ነይራ። ኣብቲ እዋን እዛ ሃገራዊት ጋንታ ካብ ክጻወቱ ንምጽራይ ዝሓጸየቶም 191 ዝነበሩ ኮይኖም፣ ካብዚኣቶም ሸውዓተ ንጸውዒ እዛ ጋንታ ነጺጎም ናብ 184 ወሪዶም። በብቑሩብ እናተጻረዩ ናብ 80 ኣብ ዝወረዱሉ ኣብዛ ጋንታ ከም ዴቪድ ቤካም፣ ሪዮ ፈርዲናንድ፣ ራያን ጊግዝ ዝኣመሰሉ ዓበይቲ ተጻወትቲ እውን ነይሮም። ሪዮ ፈርዲናንድ ድሕሪ ጆን ቴሪ ኣብ ልዕሊ ሓዉ ዘውረዶ ዓሌታዊ ጸርፊ ካብዛ ሃገራዊት ጋንታ ኣብ ዘንሰሓበሉ እዋን ቁጽሪ እዞም ተጻወትቲ ናብ 35 ወሪዱ ነይሩ። ኣብ ጥሪ 2012 ቤካም ብዛዕባ ከም ሓለቓ ጋንታ ኮንካ ናብ ኦሎምፒክ ምእታው ብጋዜጠኛታት ኣብ ዝተሓተተሉ፣ ደስ ዘብል ነገር እዩ። ከም ሓለቓ ጋንታ ኮንካ ሃገርካ ክትመርሕ፣ ኣብ ሃገረይ ልዑል ፍቕሪ ኣለኒ። ኣብ ኦሎምፒክ መሪሐዮም ክኣቱ ደስ ዘብል ነገር እዩ ክብል ገሊጹ ነይሩ። እዛ ሃገራዊት ጋንታ መወዳእታ ዝርዝር ሕጹያት ተጻወትቲ ኣብ ዘፍለጠትሉ 13 እንግሊዛውያን ተጻወትቲ፣ ሓሙሽተ ካብ ዌልስ ራያን ጊግዝ፣ ክሬይግ ቤላሚን ሚካ ሪቻርድስ ዝነበሮም ተጻወትቲ ኣብ ዘፍለጠትሉ፣ ንስም ቤካም ብኣሰልጣኒ ስቱዋርት ፒርስ ተነጺጉ ካብዚ ውድድር ክእለ ብምኽኣሉ ኣብቲ ግዜ ንቤካም ልዑል ቁጥዐ እዩ ፈጢሩሉ ነይሩ። ቤካም ነቲ ፍጻመ ኣመልኪቱ፣ ብርግጽ ሕማቕ ተሰሚዑኒ፣ እንተኾነ ኣብቲ ውድድር ከይደ ንጋንታ ምትብባዕን ምድጋፍን እየ ነይረ። ኣብ ህይወተይ ካብ ዘጋጠማኒ ውሳነታት እታ ዝኸበደት እያ ንዓይ ክብል ንቶክ ስፖርት ገሊጹ። ኣሰልጣኒ ኣርሰናል ሚካኤል ኣርቴታ ተጻዋታይ ክለቦም ኤሚል ስሚዝ ሮው ካብ ክለቦም ክወጽእ ከም ዝኽእል ዝእንፍት መግለጺ ሂቡ። ኣርቴታ ነዚ መግለጺ ዝሃበ ክለቡ ኣርሰናል ሎሚ ሓሙስ ኣብ ናይ ምሕዝነት ጸወታ ንበርንማውዝ ኣብ ዝረትዓትሉ ጸወታ እዩ። ኣብዚ ኣርሰናል ንበርንማውዝ ዝረትዓትሉ ጸወታ ኤሚል ስሚዝ ሮው ምሉእ ጸወታ ኣብ መንበር ተቐየርቲ ኮፍ ኢሉ ምሕላፉ ይዝከር። ስሚዝ ሮው ብማልያ ኣርሰናል 115 ጸወታታት ዘካየደ ዕባይ ኣካዳሚ እዛ ጋንታ ኮይኑ፣ ብመሰረት ጸብጻብ ዴቪን ኦርንስተይን ፉልሃም ነዚ ተጻዋታይ ካብ ኣርሰናል ብ35 ሚልዮን ፓውንድ ንምፍራም ተቓሪባ ምህላዋ ገሊጹ። ፉልሃም ንጃኦ ፓሊኒያ ናብ ባየር ሙኒክ ምፍናዋ ዝፍለጥ ኮይኑ፣ ሃጓፍ ማእከል ሜዳኣ ንምትካእ ተጻወትቲ ንምስግጋር ትሰርሕ ኣላ። ኣርቴታ ብዛዕባ ዘይምስላፍ ስሚዝ ሮው ንዝቐረበሉ ሕቶ፣ ብድሕሪ መጋረጃ ዘይተወድአ መስርሕ ስለ ዘሎና ኢና ከነዕርፎ መሪጽና ክብል መልሲ ሂቡ። ፉልሃም ኣብ 2018 ንጁዋን ሚካኤል ሰሪ ንምፍራም ክብረ ወሰን ዝሰበረ 25 ሚልዮን ፓውንድ ወጻኢ ገይራ ምንባራ ዝዝከር ኮይኑ፣ ንስሚዝ ሮው ክትከፍሎ ኣብ ጥርዚ ስምምዕ በጺሓቶ ትርከብ መጠን ክፍሊት ክብረ ወሰን እዛ ክለብ ክሕዝ እዩ። ብዘይካ ስሚዝ ሮው፣ ኤዲ ንኬቲያን ሪስ ኔልሰንን እውን ካብዛ ጋንታ ኣብዚ ክረምቲ ዝወጹ ተጻወትቲ እዮም። ንኬቲያ ብክለብ ማርሴይ ዝህደን ዘሎ ተጻዋታይ ክኸውን ከሎ፣ ሪስ ኔልሰን ድማ ብክለብ ሎሚ ዓመት ናብ ፕሪምየር ሊግ ዝደየበት ክለብ ሌስተር ሲቲ ይህደን ኣሎ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።